ድሕነት ህይወትን ንብረትን ንምውሓስ ብቕዓት መካይን ምርግጋጽ ወሳኒ ከም ዝኾነ ስለዚ ድማ ወነንቲ መካይን ንብቕዓት መካይኖም ዕቱብ ቆላሕታ ክህቦ ኣብ ከተማ ገረህናብ ዝተኻየደ ቅነ ምክልኻል ሓደጋታት ተገሊጾም ኣብቲ ህዝቢ ተምሃሮ ሞያውያንን ወከልቲ ዝተፈላለዩ ኣካላት መንግስትን ዝተሳተፉ ቅነ ጥዕናን ብቕዓትን ተሽከርከርቲ ምርግጋጽ ኣብ ምንካይ ሓደጋታት ዘለዎ ኣስተዋጽኦ ልዑል ምዃኑ ክግለጽ እንከሎ ወነንትን መራሕትን መካይን ኣውራ ድማ ናይ ህዝቢ ኣውቶቡስ ንድሕነት ሰብን ንብረትን ቅድምን ልዕልን ኩሉ ጥዕና መካይኖም ክሕልው መዘኻኸሪ ቀሪቦም መስተሰቲኻ መኪና ምምራሕ ርሕቀት ዘይምሕላው ልዕሊ ዓቐን ሰብ ይኹን ንብረት ምጽዓን ተጽባቢኻ ዘይምትሕልላፍ ክቱር ናህርን ቀዳምነት ዘይመሃብን ቀንዲ ጠንቂ ሓደጋታት መካይን ምዃኖም ብምግላጽ ኣፍልጦ ህዝቢ ኣብ ምንካይ ሓደጋታት ምእንቲ ከዓቢ ቀጻሊ ጎስጎሳት ክካየድ ከም ዝግባእ መዘኻኸሪ ቀሪቦም ዓመታዊ ዝካየድ መርመራ መካይን ኣብ ምርግጋጽ ጥዕናን ብቕዓትን መካይን ልዑል ግደ እኳ እንተሃለዎ መራሕቲ መካይን ግን ንመርመራ መካይን ከይተጸበዩ ብቐጻሊ ጥዕና መካይኖም ከረጋግጹ ሓላፍነትን ግዴታን ከም ዘለዎም ኣብቲ ዝተኻየደ ጎስጓሳትን ኣስተምህሮታትን ተጠቒሶም ሓላፊ ጨንፈር ሚኒስትሪ ጥዕና ዞባ ዓንሰባ ዶክተር ከሰተ ብርሃን ሰለሞን ኣብ ዝሃቦ ኣስተምህሮ ተሽከርከርትን መራሕቲ መካይንን እቶም ቀንዲ ጠንቂ ሓደጋ ምዃኖም ብምምልካት መራሕቲ ተሽከርከርቲ ብምስትውዓል ክንቀሳቐሱ ወነንቲ ተሽከርከርቲ ድማ ጥዕና መካይኖም ምርግጋጽ ጥራይ ዘይኮነ ንባህርያት መራሕቲ መካይኖም ከጽንዑን ክቆጻጸሩን ተላብዮም ዝኸበርኩም ተዓዘብትና ዜናታት ውሽጢ ሃገር ኣብ ዝተዛዚምሎ ዝቕጽል ሃገራዊ ዜናታት እዩ ሳናጽሕም